ሰዓት 9 ኣኺሉ ዜናዊ ፈነውና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 5 ጥሪ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዱ። ፈለማ ኣርእስተ ዜና። ሚኒስተር ፈውዝያ ሃሽም ኣብ ዓሰብ ንኣገዳስነት ምኹስኳስ ክብርታት ሕብረተሰብ ዝምልከት ሰሚናር ኣካይዳ። ምምሕዳር ዞባ ደቡባዊ ቀይሕ ባሕሪ ትግባረ መደባት 2023 ብምግምጋም ኣብ ውጥን ስራሕ 2024 ዘትዩ። ኣብ ንኡስ ዞባ ፎሮ መጠን ተሳትፎ መኣዲ ትምህርቲ ከም ዝዓበየ ተገሊጹ። ኣብ ሶርያ ኣብ ልዕሊ ዝርከብ መዓስከር ኣሜሪካ መጥቃዕትታት ሮኬትን ሰብ ኣልቦ ነፈርትን ተኻይዱ። ሰሜን ኮርያ ንክልተ ኮርያታት ኣብ ዘዳውብ ከቢድ ብረት ተኩሳ ክብል መንግስቲ ደቡብ ኮርያ ከሲሱ። ልዕሊ 54 ሃገራት ምዕራብን መሻርክተንን ዩክሬን ወታደራዊ ደገፍ ይገብራላ ምህላወን ተገሊጹ። ዝርዝር ዜና። ሚኒስተር ፈውዝያ ሃሽም ኣብ ዓሰብ ንኣገዳስነት ምኹስኳስ ክብርታት ሕብረተሰብን ሚኒስትሪ ፍትሒ ሒዝዎ ዘሎ መደባትን ዝምልከት ሰሚናር ኣካይዳ። ወኪል ኤሪና ኣሕመዳኒ መሓመድ ዘዳለዎ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ሚኒስተር ፍትሒ ፈውዝያ ሃሽም ምስ ምውሓስ ኩልንትናዊ ክብርታት ሕብረተሰብ ዝተኣሳሰሩ መደባት ናይቲ ሚኒስትሪ ዝምልከት ሰሚናር ኣብ ዞባ ደቡባዊ ቀይሕ ባሕሪ ንዝነጥፉ ኣካላት ኣካይዳ። ኣብቲ ብ4 ጥሪ ኣብ ከተማ ዓሰብ ዝተኻየደ፣ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ኣዛዚ እዚ ምብራቕ ብርጋደር ጀነራል ኣብርሃም ዓንዶምን ዝርከብዎም ሰብ መዚ ዝተሳተፍዎ ሰሚናር፣ ሓድሕዳዊ ስኒትን ዘላቒ ልምዓትን ንምውሓስ ክብርታትና ምኹላዕ፣ ነዞም ክብርታት ዘንጸባርቑ ሕግታት ምቕራጽን ንትግባሪኦም ዘዐውት ኣድማዒ ውዳበ ምውናንን ከም ዘድሊ ኣረዲኣ። እናተወራረሰ ዝመጸ ክብርታት ሕብረተሰብ ኤርትራ ናብ ዝቕጽል ወለዶ ንምስግጋሩ ሚኒስትሪ ፍትሒ ብዕቱብ ክዓዪ ምጽንሑ ዝሓበረት ሚኒስተር ፈውዝያ፣ ካብዚ ኣቲናዮ ዘለና ዓመት 2024 ዝትግበሩ ኣሳተፍቲ ናይ ማእከላይ እዋን መደባት ዝምልከት መብርሂ ሂባ። ንሕሉፍ ተመክሮታት ብምግምጋም ተሳታፍነት ሕብረተሰብ ዘውሕስ፣ ንብዙሕነቱ ዝውክልን ሓድነቱ ዘረጋግጽን ኣብ ዜግነት መሰረት ዝገበረ ውዳበ ተበጋጊሱ ምህላዉ እውን ሚኒስተር ፈውዝያ ብተወሳኺ ኣብሪሃ። በዚ መሰረት ኣብ ሕግታትና ዘለዉ ሃጓፋት ብምልላይ ምስ ዘለናዮ መድረኽ ከም ዝሳነዩ ናይ ምግባሮም ዕማም ብቐጻልነት ክስርሓሉ ምዃኑ ዝጠቐሰት ሚኒስተር ፍትሒ፣ ህዝቢ ንጉዳያቱ ባዕሉ ክፈትሕ ብደረጃ ሃገር ኣብ 755 ምምሕዳራት ከባቢ ለባማትን ንባህልን ክብርታትን ብዝግባእ ዝፈልጡን ሽማግለታት ከም ዝርቅሑ፣ ኣብ መንጎ እዞም ሽማግለታት ብደረጃ ሃገር ብዝካየድ ሰፊሕ ዘተ ድማ ዝርዝር ትግባረ ናይቲ መደብ ከም ዝንጽር ሓቢራ። ክብርታትና ምዕቃብን ንሕብረተሰብና ዘይውክሉ ተርእዮታት ምግታእን ምእራምን ማሕበራዊ፣ ቁጠባዊ፣ ውድባውን ባህላውን ባህርያት ስለ ዘለዎ ንኹሉ ዝምልከት ሓባራዊ ዕማም ምዃኑ ድሕሪ ምዝኽኻር፣ ኣብ ምዕዋት ናይዚ መደብ ኩሎም ኣካላት ሓላፍነቶም ክስከሙ ተላብያ። ኣብቲ ኣጋጣሚ ኣብ ኣዋጅ ቁጽሪ 184/2023 ዝሰፈረ ንምምሕያሽ ውዳበ ዝምልከት መግለጺ ተዋሂቡ። ተሳተፍቲ ብወገኖም፣ ህዝቢ ጉዳያቱ ኣብ ባህሉን ልምዱን ተመርኲሱ ክፈትሖም ምጽንሑ ብምጥቃስ፣ ነዚ ሃብታምን ኣሳታፍን ኣገባብ ብዝያዳ ንምሕያል ንዝተታሕዙ መደባት ዝድግፍ ሓሳባትን ርእይቶታትን ኣቕሪቦም። ምምሕዳር ዞባ ደቡባዊ ቀይሕ ባሕሪ ብ2023 ኣብ ትምህርቲ፣ ጥዕና፣ ቀረብ ዝስተ ማይ፣ ሕርሻዊ ልምዓት፣ ሃብቲ ባሕርን ካልኦት ጽላታትን ዝተሰላሰለ ስራሕ ብመንጽር ዝነበረ ውጥን ብምግምጋም ኣብ ውጥን ስራሕ 2024 ዘትዩ። ንጸብጻብ ወኪል ኤሪና ዒሰ መሓመድ፣ ኣማኑኤል ገብራይ ከቕርቦ እዩ። ምምሕዳር ዞባ ደቡባዊ ቀይሕ ባሕሪ ብ2ን 3ን ጥሪ ኣብ ዓሰብ ኣብ ዝገበሮ ኣኼባ፣ ትግባረ መደባት 2023 ብምግምጋም ኣብ ውጥን ስራሕ 2024 ዘትዮም። ኣብቲ ኣኼባ ኣብ ትምህርቲ፣ ጥዕና፣ ቀረብ ዝስተ ማይ፣ ሕርሻዊ ልምዓት፣ ሃብቲ ባሕርን ካልኦት ጽላታትን ዝተሰላሰለ ስራሕ ብመንጽር ዝነበረ ውጥን ክግምገሙ እንከለዉ፣ ኣብ መስርሕ ትግባረ ዝነበሩ ብልጫታትን ድኻማትን እውን ቀሪቦም። ብመሰረት እቲ ጸብጻብ፣ ኣብ ዝሰፍሐ ክፋል እቲ ዞባ ጽቡቕ ዝርግሐ ዝነበሮ ብገምጋም 210 ሚሊ ሜትር ዝናብ ከም ዝሃረመ፣ ኣብ 162 ሄክታር ኣሕምልትን ፍረታትን ከም ዝለምዐ፣ ኣብ 70 ሄክታር ዝተዘርአ ምቁር ድንሽ ጽቡቕ ውጽኢት ከም ዝተረኽቦ፣ ከምኡውን ኣብ ገማግም ባሕርን ደሴታትን ካልእ ከባቢታትን ዕዉት መደባት ምግራብ ከም ዝተሰላሰለ ክፍለጥ ተኻኢሉ። ምህርቲ ዓሳ ምዕባይ እውን ኣብ ምግፋፍ ዓሳ ንዝነጥፉ ብዝተገብረ ደገፍ ብጀላቡን ኣጋር ገፈፍትን 415 ቶን ንቑጽ ዓሳን 375 ቶን ጥሉል ዓሳን ከም ተኣከበ፣ ካብ ዝፈረየ ኣስታት 600 ቶን በረድ ድማ እቲ 400 ቶን ንጽጉማት ገፈፍቲ ዓሳ ብመልክዕ ሓገዝ ከም ዝተዋህበ በሪሁ። ብዘይካዚ፣ ህዝቢ ኣብ ምዕቃብ ማይን ሓመድን ብሓፈሻ፣ ምስራሕ ዛላታት፣ ራያታት፣ ከትርታት፣ ትሕተ ባይታዊ ባስካታትን ምጽጋን መገብቲ ጽርግያታትን ንጡፍ ተሳትፎ ከም ዝነበሮ፣ ኣብ ምእካብ ግብሪ ጥሪትን ምሕያል ምሕደራ ማይ ዓድታትን ድማ ዝምስገን ስራሕ ከም ዝተዓመ ተፈሊጡ። እዚ ከምዚ ኢሉ እንከሎ፣ ኣብ 19 ዓድታት ኣብ ስርዓተ ቀረብ ማይ ኣጋጢሙ ዝነበረ ብልሽት ከም ዝተጸገነ፣ ኣብ ተጠቃምነት ኣገልግሎት ትምህርቲ፣ ጥዕናን ቀረብ ማይን ተጠርዩ ዘሎ ነቓዓት ዓቢ ምዃኑ፣ እንተኾነ፣ ኣብ ምምሃር ደቂ ኣንስትዮን ተጠቃምነት ኣገልግሎት ሕርሲ ኣብ ትካላት ጥዕናን ተወሳኺ ጻዕሪ ከም ዝሓትት ተገሊጹ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ንትግባረ መደባት 2024 ዝሕግዝ ርእይቶታት ኣቕሪቦም። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ ብዙሕ ረቋሒታት ኣብ ግምት ብምእታው ዝተዓመ ስራሕ ኣተባባዒ ምዃኑ ብምጥቃስ፣ ውህደት እቲ ቀንዲ ረቋሒ ዓወት ስለ ዝኾነ፣ ኩለን ትካላት ውህደተን ከሐይላ ብምዝኽኻር፣ ንመደባት 2024 ኣብ ነፍሲ ወከፍ ጽላት ዝምልከት መብርሂ ሂቡ። ኣብ ንኡስ ዞባ ፎሮ ኣብ ትርከብ ቤት ትምህርቲ መባእታ ማይ ላካሶ ተሳትፎ ተምሃሮ ብ26 ሚእታዊት ከም ዝዓበየ ርእሰ መምህር እታ ቤት ትምህርቲ መምህር ሳልሕ መሓመድ ዓሊ ገሊጹ። እታ ቤት ትምህርቲ ፋሕ ካብ ዝበላ ዓድታትን ቁሸታትን ምምሕዳር ከባቢ ሮብሮብያን ዝመጹ ተምሃሮ ዕድል ትምህርቲ ንምፍጣር ኣብ ዓመተ ትምህርቲ 2022-2023 ከም እተኸፍተት ዝሓበረ መምህር ሳልሕ፣ ሎሚ ዓመት ኣብ ስሩዕን መደብ ዓርዮትን ኣስታት 240 ተምሃሮ ከም ዘለዉ፣ ተሳትፎ ደቂ ኣንስትዮ ድማ ብ22.5 ሚእታዊት ከም ዝዓበየ ኣነጺሩ። ንቕሓት ሕብረተሰብ ኣብ ትምህርቲ እውን እናበረኸ ምምጽኡ ብምጥቃስ፣ ብ24 ሓምለ 2023 ብርቱዕ ንፋስ ብዘስዓቦ ሓደጋ ዝዓነወ ሰለስተ ክፍልታት እታ ቤት ትምህርቲ ንምጽጋን ነበርቲ ንዝወሰድዎ ተበግሶ ሞጊሱ። ኣመሓዳሪ ምምሕዳር ከባቢ ሮብሮብያ ኣቶ ሳልሕ ኣቡበከር ዓሊዲን ብግድኡ፣ ንኣገዳስነት ምጅማር ኣገልግሎት ትምህርቲ ብከባቢኦም ብምጥቃስ፣ ገና ዘይተጠርነፋ ዘለዋ ዓድታት ብምጥርናፍ ተሳታፍነት ኣብ መኣዲ ትምህርቲ ክብ ንምባል መደብ ከም ዘሎ ገሊጹ። ኣብ ምምሕዳር ከባቢ ሮብሮብያ ትርከብ ቤት ትምህርቲ መባእታ ማይ ላካሶ ኣብ ቀንዲ ጽርግያ ኢግላ ፎሮ ዝተደኮነት ኮይና፣ ካብ ሓውሲ ከተማ ፎሮ ንሸነኽ ምዕራብ ኣስታት 37 ኪሎ ሜትር ርሒቓ ትርከብ። ብምትሕብባር ሃማመተኤ ንኡስ ዞባ ኣፍዓበትን ማሕበር ብድሆ ዞባ ዓንሰባን ዝተወደበ ብኩነታት HIV ኤድስ ዘተኮረ ኣስተምህሮ ኣብ ኣፍዓበት ንተምሃሮ ተዋሂቡ። ኣብቲ ንቕሓት መንእሰያት ኣብ ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብፍላይ ንምብራኽ ዝዓለመ ጥዕናዊ ኣስተምህሮ 527 ተምሃሮ ካልኣይ ደረጃ ተሳቲፎም። ኣባል ማሕበር ብድሆ ኣቶ ዓብዱ ዑመር ኣብ ዝሃቦ መግለጺ፣ በቲ ሕማም ምስ ተለኽፈ ንዘጋጠሞ ኩሉ መዳያዊ ብድሆታትን ንምስጋሩ ዘካየዶ ጻዕርን ዝምልከት ተመክሮኡ ብምዝርዛር ድሕሪ ምክፋል፣ ብሚኒስትሪ ጥዕናን ማሕበር ብድሆን ዝወሃቦም ናጻ ናይ መድሃኒትን ምኽርን ኣገልግሎት ኣብ መነባብሮኦም ናይ ባህሪ ለውጢ ንኸምጽኡ ከም ዝሓገዞም ኣረዲኦም። ኣቶ ዓብዱ ስዒቡ፣ መጠን ሓድሽ መልከፍቲ ዋላ እኳ እናነከየ ይመጽእ እንተሎ፣ እቲ ኩነታት ከዛኒ ከም ዘይግባእ ብምዝኽኻር፣ ኣብቲ ዝድለ ደረጃ ንኽብጻሕ ተራን ኣበርክቶን ናይ ኮም ብሓፈሻ ናይ ተምሃሮ ከኣ ብፍላይ ኣገዳሲ ከም ዝኾነ ኣገንዚቦም። ኣብ መወዳእታ ድማ ተምሃሮ ርድኢቶም ኣስፊሖም ኣብ ኣካይድኦም ጥንቁቓት ክኾኑ ብምዝኽኻር፣ በቲ ሕማም ዝተለኽፉ ዜጋታት መጻኢ ህይወቶም ንምውሓስ ኣብ ጽላል ማሕበር ክጥርነፉ ምዒዶም። ተሳተፍቲ ብወገኖም፣ እቲ ኣስተምህሮ ቀጻልነት ክህልዎን ካብ መባእታ ደረጃ ትምህርቲ ክጅምርን ብምዝኽኻር፣ ነቲ ሕማም ንምምካት ኣብ ዝካየድ ጻዕሪ መንገዲ ጽልዋ መዘና ተርኦም ከም ዘዕዝዙ ኣረጋጊጾም። ኣብ ጀርመን ዝቕመጥ ኣቶ ማና መሓሪ ንሃገራዊ ማሕበር ሓርበኛ ስንኩላን ኲናት ኤርትራ 163,000 ናቕፋ ገንዘባዊ ሓገዝ ኣበርኪቱ። ብ4 ጥሪ ዝተኻየደ ናይ ምርኽኻብ ስነ ስርዓት ኣብቲ ማሕበር ሓላፊ ክፍሊ ውደባን ሓበሬታን ኣቶ መሓመድ ኑር እድሪስ ነቲ ገንዘባዊ ሓገዝ ንዘወፈየ ዜጋ ድሕሪ ምምስጋን፣ ኤርትራውያን ተቐማጦ ስዊዘርላንድ እውን 16,000 ናቕፋ ከም ዝወፈዩ ሓቢሩ። ንኣቶ ማና ወኪለን ነቲ ሓገዝ ዘረከባ ወይዘሮ ኣልማዝ ኣርኣያን ወይዘሮ ልኡል ተስፋይን ድማ፣ ኣቶ ማና መሓሪ ብግዜ ሓርነታዊ ቃልሲ ተማሃራይ ቤት ትምህርቲ እምበልዳይ ናይ ክፍለ ሰራዊት 96 ዝነበረ ኮይኑ፣ ቅድሚ ሕጂ እውን ተመሳሳሊ ሓገዝ ንደቂ ስውኣት ኣወፍዩ ምንባሩ ገሊጸን። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ሎሚ 5 ጥሪ ኣብ ሶርያ ኣብ ልዕሊ ዝርከብ መዓስከር ሰራዊት ኣሜሪካ ኣብ ዝተኻየደ መጥቃዕትታት ሮኬትን ሰብ ኣልቦ ነፈርትን ዛጊት ቁጽሮም ዘይተነጸረ ሓያሎ ወታደራት ኣሜሪካ ከም ዝቖሰሉ ይግለጽ ኣሎ። በቲ መጥቃዕትታት ንዋታዊ ዕንወት እውን ከም ዝወረደ ዝጠቕሱ ናይ ቀረባ ተዓዘብቲ፣ እቲ መጥቃዕቲ ኣብ ዝሓለፈ ቀረባ ኣዋርሕ ኣብ ሶርያ ኣብ ልዕሊ ዝርከብ መዓስከራት ኣሜሪካ ካብ ዝተኻየደ ዝበርትዐ ምዃኑ ኣረዲኦም። እቲ ስጉምቲ መቐጸልታ ናይቲ ንወታደራዊ ህላወ ኣሜሪካ ኣብ ሶርያ ንምቅዋም ክካየድ ዝጸንሐ መጥቃዕትታት ምዃኑ ይጥቀስ። ኣሜሪካ ኣብ ዒራቕ እውን ተመሳሳሊ ተቓውሞታት ይገጥማ ከም ዘሎ ዝጠቕሱ ጸብጻባት፣ እቲ ተርእዮ እስራኤል ኣብ ልዕሊ ወሽመጥ ቃዛ ደብዳብ ድሕሪ ምጅማራን ኣሜሪካ ትገብረላ ወታደራዊ ደገፍ ክብ ድሕሪ ምባሉን መሊሱ ከም ዝሓየለ የረድኡ። ኣሜሪካ ኣብ ዒራቕ ልዕሊ 2500፣ ኣብ ሶርያ ድማ ልዕሊ 900 ወታደራት ኣዋፊራ ከም ዘላ ይፍለጥ። ሰሜን ኮርያ ሎሚ 5 ጥሪ ንክልተ ኮርያታት ኣብ ዘዳውብ ቦታታት ከቢድ ብረት ተኩሳ ክብል መንግስቲ ደቡብ ኮርያ ከሲሱ። ሰሜን ኮርያ ተኩሳቶ ዝተባህለ ልዕሊ 200 ቦምባታት ኣብ ጥቓ ዶብ ሃገሩ ከም ዝዓለበ ዝጠቐሰ ሚኒስትሪ ምክልኻል ደቡብ ኮርያ፣ ነበርቲ ናይቲ ከባቢ ክግዕዙ ትእዛዝ ከም እተመሓላለፈ ገሊጹ። ደቡብ ኮርያ ድሕሪ እቲ ሰሜን ኮርያ ዝወሰደቶ ስጉምቲ ብቐጥታዊ ተኹሲ ዝተሰነየ ወታደራዊ ልምምድ ከም ዘካየደት ሓቢራ። እዚ ሓድሽ ወታደራዊ ምዕባለታት ንቕልውላው ሓውሲ ደሴት ኮርያ ካልእ ኣንፈት ከትሕዞ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣሜሪካን ደቡብ ኮርያን ሓባራዊ ወታደራዊ ልምምድ ከካይዳ ከም ዝቐነያ ዝፍለጥ ኮይኑ፣ ነቲ ስጉምቲ ዝኾነነት ሰሜን ኮርያ ምላሽ ክትህበሉ ምዃና ከም ዘጠንቀቐት ጸብጻባት የረድኡ። ፕረዚደንት ሰሜን ኮርያ ኪም ጆንግ ኡን ቅልውላው ሓውሲ ደሴት ኮርያ ኣብ 2024 ናብ ወታደራዊ ረጽሚ ከይምዕብል ኣቐዲሙ ስግኣቱ ምግላጹ ይዝከር። ብውሕዱ 54 ሃገራት ምዕራብን መሻርኽተንን ዩክሬን ወታደራዊ ደገፍ ይገብራላ ምህላወን ሚኒስትሪ ምክልኻል ሩስያ ብ4 ጥሪ ብዘውጽኦ ብኣሃዛት ዝተሰነየ ጸብጻብ ኣፍሊጡ። እተን ሃገራት ዛጊት ዝለኣኾ ወታደራዊ ደገፍ ልዕሊ 203 ቢልዮን ዶላር ከም ዝግመት ዝገለጸ ሚኒስትሪ ምክልኻል ሩስያ፣ እቲ ልዕሊ 100 ቢልዮን ዶላር ካብኡ ናይ ኣሜሪካ ምዃኑ ኣነጺሩ። መሰረት ሓበሬታ እቲ ሚኒስትሪ፣ ዩክሬን ሚሳይላት ዘጠቓለለ ልዕሊ 1600 ኣጽዋር፣ ልዕሊ 200 ስርዓተ መከላኸሊ ሚሳይላት፣ ልዕሊ 5200 ታንክታትን ድሩዓት መካይንን፣ ከምኡውን ልዕሊ 23,000 ሰብ ኣልቦ ነፈርቲ ከም ተቐበለት ተፈሊጡ ኣሎ። ብዘይካዚ፣ ዩክሬን ኣብ ወታደራዊ ስለያን ምክትታልን ዘገልግላ ልዕሊ 500 ሳተላይታት ካብ ሃገራት ምዕራብ ከም ተለኣኸላ ሚኒስትሪ ምክልኻል ሩስያ ኣብ ጸብጻቡ ኣስፊሩ ኣሎ። እዚ ከምዚ ኢሉ እንከሎ፣ ኣስታት 9,000 ዜጋታት ሃገራት ኤውሮጳ ዝርከብዎም ልዕሊ 13,500 ዕሱባት ምስ ሰራዊት ዩክሬን ከም ተጸንበሩ ተገሊጹ። ብርክት ዝበለ ካብቲ ናብ ዩክሬን ዝተላእኸ ሰብኣውን ንዋታውን ደገፍ መጥቃዕትታት ሃገሩ ካብ ስራሕ ወጻኢ ከም ዝኾነ መንግስቲ ሩስያ ክሕብር ጸኒሑ ኣሎ። ወታደራዊ ደገፍ ሃገራት ምዕራብ ንዩክሬን ናብ ፍጹም ዕንወት ከም ዘምርሓ እዮም ክኢላታት ዝጠቕሱ። ኣብ ኬንያ ብሳዕቤናት ባህርያዊ ሓደጋታት ልዕሊ 1.5 ሚልዮን ሰባት ንሕጽረት መሰረታዊ ጠለባት ተቓሊዖም ከም ዘለዉ ተቓሊሑ። እቲ ሕጽረት ብቐንዱ ክሊማዊ ክስተት ኤልኒኖ ዘስዓቦ ብርቱዕ ዝናብን ሓደጋታት ዕልቕልቕን ኣብ ናይ ሕርሻ መሬት፣ ትሕተ ቅርጺ መጓዓዝያን መራኸቢታትን ብሰንኪ ዝወረደ ዕንወት ከም እተኸስተ ጸብጻባት ሕቡራት ሃገራት ኣነጺሮም። ምስቲ ብርቱዕ ዝናብ ዝተኣሳሰር ሓምላይ ሽፋን ኬንያ ጽቡቕ ብምህላው፣ ኣብዚ ዓመት እዚ ተርእዮ ደርቂ ክኽሰት ዘሎ ተኽእሎ ትሑት ምዃኑ ዝጠቐሱ እቶም ጸብጻባት፣ ኣብ ምቅላል ሕጽረት መግቢ ኣስተዋጽኦ ክህልዎ ትጽቢት ከም ዝግበር የረድኡ። በቲ ሳዕቤናቱ ብሰፊሕ ክፋል ምብራቕ ኣፍሪቃ ዝተራእየ ክሊማዊ ኩነታት ኤልኒኖ፣ ኣብ ሶማልያ፣ ኬንያን ኢትዮጵያን ልዕሊ 5 ሚልዮን ካብኦም ቆልዑ ዝኾኑ ኣስታት 24 ሚልዮን ሰባት ብሕጽረት መሰረታዊ ጠለባት ይሳቐዩ ከም ዘለዉ ጸብጻባት ሕቡራት ሃገራት ኣፍሊጦም። በቲ ካብ መጋቢት ክሳብ ጉንበት 2023 ዝተመዝገበ ብርቱዕ ዝናብ፣ ኣብ ሶማልያ፣ ኬንያ፣ ኢትዮጵያ፣ ቡሩንዲ፣ ሩዋንዳ፣ ደቡብ ሱዳን፣ ሱዳን፣ ታንዛንያን ኡጋንዳን ብውሕዱ 300 ሰባት ብዕልቕልቕን ካልእ ሓደጋታትን ክሞቱ እንከለዉ፣ ልዕሊ 600,000 ሄክታር ልሙዕ ናይ ሕርሻ መሬት ከም ተደምሰሰ እዩ ዝግለጽ። ህዝባዊት ሪፓብሊክ ቻይና ኣብ ባሕሪ ደቡብ ቻይና ብቐጥታዊ ተኹሲ ዝተሰነየ ወታደራዊ ልምምድ ሓይሊ ኣየር ከም ዘካየደት ሚኒስትሪ ምክልኻል እታ ሃገር ብ4 ጥሪ ኣፍሊጡ። ኣብቲ ልምምድ ቻይና ብውሽጣዊ ዓቕማ ዘማዕበለተን ዘመናውያን ነፈርቲ ኲናት ዝርከበአን ወታደራውያን ነፈርቲ ከም ተሳተፋ፣ ከምኡውን ቀጥታዊ ልምምድ ተኹሲ ሚሳይል ከም ተኻየደ ኣፈኛ እቲ ሚኒስትሪ ገሊጹ። እቲ ልምምድ ንብቕዓት ኣጽዋርን መሳርሒታትን ከምኡውን ቴክኒካዊ ብቕዓትን ክእለትን መራሕቲ ነፈርቲ ንምርግጋጽ ከም ተኻየደ ድማ ኣነጺሩ። እዚ ከምዚ ኢሉ እንከሎ፣ ኣሜሪካን ፊሊፒንስን ኣብቲ ምስ ቻይና ዘከራኽር ከባቢታት ባሕሪ ደቡብ ቻይና ሓበራዊ ወታደራዊ ልምምድ ሓይሊ ባሕሪ ከም ዘካየዳ ተቓሊሑ። በዚ ድማ ልምምድ ቻይና ቀጥታዊ መልሰ ግብሪ ነቲ ኣሜሪካ ምስ መሻርኽቲ ሃገራት ተካይዶ ዘላ መናውራታት ክኸውን ዘሎ ተኽእሎ ልዑል ምዃኑ እዮም ምስቲ ዞባ ቅርበት ዘለዎም ዝገልጹ ዘለዉ። መንግስቲ ቻይና ነቲ ብኣሜሪካን ፊሊፒንስን ዝካየድ ልምምዳት ተኹታኺ ስጉምቲ ክብል ክኹንኖ ምጽንሑ ይፍለጥ። ኣብ ሞስኮ ሩስያ ኣብ 3 ጥሪ ዝተመዝገበ ክቱር ዛሕሊ ድሕሪ 1950ታት ኣብ ወርሒ ጥሪ ካብ ዝተኸስተ እቲ ዝተሓተ ምዃኑ ንጸብጸባት ሜትሮሎጂ ምጥቃስ ማዕከናት ዜና ኣቃሊሐን። ኣብቲ ዕለት ኣብ ከተማ ሞስኮ ኣሉታ 29 ዲግሪ ሴንቲግሬድ ከም ተመዝገበ፣ ከም ሳዕቤኑ ንጥፈታት ሚልዮናት ነበርቲ ናይታ ከተማ ከም ተሰናኸለ ተሓቢሩ። እቲ ኩነታት ኣየር ብዝፈጠሮ ስግኣት ብርክት ዝበላ ኣብያተ ትምህርቲ ንጥፈታተን ከም ዝወንዘፋ፣ መስመራት መጓዓዝያ ባቡር ምድሪ ስርሑ ከም ዘቋረጸ፣ ቀንዲ መስመራት ጽርግያ ድማ ከም ተዓጽወ ተገሊጹ። እቲ ኩነታት ኣየር ኣብ ዝስዕብ መዓልታት ክቕጽል ከም ዝኽእል ዝእምት ትንቢት ኩነታት ኣየር ስለ ዘሎ፣ ሳዕቤናቱ ከይዛይድ ከም ዘስግእ ክኢላታት ሜትሮሎጂ የጠንቅቑ ኣለዉ። ብተመሳሳሊ፣ ኣብ ሃገራት ስካንዲኔቭያ ተኸሲቱ ዘሎ ብርቱዕ ውርጪ ዝዓብለሎ ኩነታት ኣየር፣ ንዋታዊ ዕንወት ከምኡውን ምስንኻላት ኣብ ዕለታዊ ንጥፈታት ከም ዝፈጠረ ተሓቢሩ። ኣብ መስመራት መጓዓዝያ ዝተኾመረ በረድ ኣብ ሰፊሕ ክፋላት ሽወደንን ኖርወይን ንምንቅስቓስ ተሽከርከርትን ካልእ ንጥፈታትን ብኣሉታ ጸልይዎ ከም ዘሎ ተገሊጹ። ኣብ ገለ ከባቢታት ሽወደን በቲ ውርጪ ንልዕሊ 24 ሰዓታት ኣብ ዝተኸርደና ልዕሊ 1000 ንኣሽቱን ዓበይትን መካይን ዝነበሩ ሰባት ንምርዳእ ኣሃዱታት ሲቪላዊ ድሕነት ከም ተዋፈሩ ይቃላሕ ኣሎ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ሚኒስተር ፈውዝያ ሃሽም ኣብ ዓሰብ ንኣገዳስነት ምኹስኳስ ክብርታት ሕብረተሰብ ዝምልከት ሰሚናር ኣካይዳ። ምምሕዳር ዞባ ደቡባዊ ቀይሕ ባሕሪ ትግባረ መደባት 2023 ብምግምጋም ኣብ ውጥን ስራሕ 2024 ዘትዩ። ኣብ ንኡስ ዞባ ፎሮ መጠን ተሳትፎ መኣዲ ትምህርቲ ከም ዝዓበየ ተገሊጹ። ኣብ ሶርያ ኣብ ልዕሊ ዝርከብ መዓስከር ኣሜሪካ መጥቃዕትታት ሮኬትን ሰብ ኣልቦ ነፈርትን ተኻይዱ። ሰሜን ኮርያ ንክልተ ኮርያታት ኣብ ዘዳውብ ከቢድ ብረት ተኩሳ ክብል መንግስቲ ደቡብ ኮርያ ከሲሱ። ልዕሊ 54 ሃገራት ምዕራብን መሻርክተንን ንዩክሬን ወታደራዊ ደገፍ ይገብራላ ምህላወን ተገሊጹ። እምበኣርከ ዝኸበርኩም ተዓዘብቲ፣ ሎሚ ዓርቢ 5 ጥሪ ሰዓት 9 ምሸት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብወገንና ብሩኽ ምሸት።